ሰላም። መርሓባ። ንስኹም ዶ ትኾኑ ኣቶ መስፍን? እወ፣ ኣይተጋገኽን። ኮፍ በሊ፣ ኮፍ በሊ። ደዊልክለይ ጸኒሕካ ሓቂ። ኣዝመራ ኢኺ ሽምኪ። እወ፣ ደዊለ ጸኒሐ። እወ፣ እወ፣ እወ። ደሓን ዲኹም? ይመስገን፣ ጽቡቕ፣ ጽቡቕ፣ እግዚኣብሔር ይመስገን። እንታይ ክሕግዘኪ? ንስኹም ትሕግዙኒ ደኣ። እቶም ተኻርየ ዝቕመጠሎም ሰብ ገዛ ውጽልና ኢሎምኒ እሞ። እወ። ብዛዕባ ምድረ ሰማይ ጽብብ ኢላትኒ። ነዛ ጉዳይ ክፈትሓልኪ ዝኽእል እንኮ ደላላይ መስፍን ኢሎምኒ እየ ናባኹም መጺአ። ሓበርትኺ ኣይተጋገዩን። ንስኺ ኣሚንኪ ስለ ዝመጻኺ ክሰልጠኪ እዩ። ቅሰኒ። ብሓቂ? ዝካረ ገዛ ክትረኽቡለይ ዶ ትኽእሉ ኢኹም? ዋ፣ 100 ካብ 100 እምበሪ። እንታይ ድዩ ስርሐይ? ግን ኣቱም ከኣ ኣይትበልኒ። ኣነ እዛ እርጋን ኣይፈትዋን። ኣቱም ደኣ ደይ ክብረት እዩ። ደሓን፣ እዚኣ ተጌርካለይ? እዚኣ እንተጌርካለይ፣ እዚኣ ኸኣ ክገብረልካ እየ፣ እባ ወስኸላ። ደሓን፣ ደሓን፣ ዝገብረልካስ ኣይስእኒ። በቃ እሞ ደሓን። ቁሩብ እንታይ እዩ መሲልኪ፣ ናይ እቲ ክፍሊት ናይ 2 ዓመት ክብሉኺ ምዃኖም እዩ። ናይ 2 ዓመት? እወ። ናይ 2 ዓመት ደኣ ካበይ ከምጻሎም? ኣብ ደገ ኣሕዋት የብልኩም ድዩ? ስደዱ በልዮም። ሓደ እዩ። ንባዕሉ ሕጂ ኣትዩ፣ ኣይተደላደለን። እሞ ከም ገለ ግበር በልዮ እምበር ክትድርበይ ዶ ደኣ ኾንኪ? ኣይ ከይድርበይ ኢለ እንድየ ናባኻ መጺአ ኣታ መስፍን። እሞ እዛ ግዜ ትሪኣ ዘለኺ፣ ኩሉ ዝሰማዕካዮ ከምኡ እዩ ዘሎ። ደሓን በል እስከ፣ ንስኻ ጥራይ ዝገበርካ ጌርካ ኣሳልጠለይ። ኣነ ኸኣ ተለቂሐ ድየ ተመርቂሐ እዘን ገንዘብ ከምጽአን እየ። ሕራይ፣ ከምኡ ግበሪ። በቃ፣ ሕራይ፣ በቃ። ሕራይ። ቻው፣ ቻው፣ ቻው። ግበሪ። ደውልለይ ቀልጢፍኪ። እንታይ ክትብሊ ትደይ ደኣ? ናይ 3 ወርሒ ክራይ ገዛስ ከፊላትልኪ? እወ፣ ፈጣሪ ደኣ ብኽልተ ኢዱ ሕፍስ ኣቢሉ ሃባ እምበር ከፊላትለይ። ኣቲ ብርኽቲ እኮ ኢኻ ምታ ስምዓ። ኣዴታት፣ እቲ ንገዛ ክራይ ክትከፍልኦ ዝሓሰብክን ገንዘብ ሕጅስ እንታይ ከም ክትገብርኦ? ዋ፣ ጀላቶ ልሕሶ፣ ሌካ ሌካ፣ ባሽኮቲ፣ ኮረሜላ ዓዲገ ኸዓ ሓመድ ድገብሮ። ኣታ ዝነበረኒ ቀዳዳ ትውትፈሉ እምበር እንታይ ደኣ ክገብሮ? ኣነ ደኣ ትሕሾ መሲሉኒ እኮ እየ ከተሓሽሸክን ሓሲበ ነይረ። ከተተሓሽሸኒ ዶ ሓሲብካ? ተወደይ ጽቡቕ ሓሲብካ ነይርካ። እንታይ እሞ ሓሳበይን ሓሳብካን እንደሞ ሕቖን ከብድን ኮነ። ዋና ገዛኽን ስለምንታይ ከውጻክን ደልዩ? እወ ኣታ ዑስማን እሞ ወደይ ኣይ ናይ 3 ወርሒ ክራይ ገዛ እንድየ ዘይተኸፍሎ ጸኒሑ። ስምዕኒ እንዶ ኣደይ ደሃብ፣ ውዕል ክራይ ገዛስ ኣለኪ ዶ? ማለተይሲ ክራይ ኣባይቲ ዝፈልጥዎ። የብለይን። እዋይ፣ ኣነ ደኣ ኣብቲ ገዛ እኮ ከም ተኸራይ ደይኮንኩስኒ ከም ጽግዕተኛ እኮ እየ ድቕመጥ። ወይ ንስኺ ናይቲ ውዕል ናይቲ ገዛ ግን ውሽጢ ውሽጢ ግን ኣሎ። ኦ ኣዴዳ፣ ውሽጣ ውሽጢ ውዕል ከ እንታይ ማለት እዩ? ዋ ናይ ውሽጢ ውሽጢ ደኣ ውሽጢ ዘይረአ ከም ዝቐምሽ ውሽጢ ምምሕዳር ኣይፈልጥዎ ዋላ ክራይ ኣባይቲ ይፈልጥዎ። ክንደይ ግዲ ክትኸፍሊ ኣደይ ደሃብ? 900። 900? እወ። እታ ናይ ወርሒ ደሞዝ ክሳብ ኣብኣ ከለዋ ተብጽሓ? እወ። እሞ እንታይ ደኣ ትበልዕ ሰቲ ደኣ? ዝበዝሕ ግዜ ደኣ ከብደይ እንዳተቆጠኹ ኣምባሂቑ ሓድር። እምበር እዘን ሓንጣል ዝህበኒ ደኣ ትቕብል ኣቢለ ነቲ ዋና ገዛና ይህብ ዘብሎ። ርኢኺ፣ ሕጋዊ ውዕል ክራይ ገዛ እንተዝህልወኪ ነይሩ እቲ ገዛ ምተዓቀነ እሞ ፍርቂ ናይ ዝተኸፍልዮ ዘለኺ ምኸፈልኪ ነይርኪ። ዘይትዕቅንዮ። ዋው ሰበን ብሓንቲ ለይትስ ብንቁር ኣቢሉ ከውፅኣኒ። ኣንቲ በዚ ዝህቦ ዘለኹ ገንዘብ እኮ ዕጉብ ዘይኮነ፣ ንዓይ እኮ ከም ተኸራይ ደይኮነሲ ከምዚ ተፀጊመ መዕቂቡኒ ዘሎ ከምኡ ገይሩ እኮ እዩ ዝርድኦ። ስብሓንላህ፣ 900 ናቕፋ እሞ ኸዓ በዚ እዋን እዚ እንዳኸፈልክሲ ያዕኒ ዕቅብክን ከም ዘሎ እዩ ዝርድኦ ምሽ? ጉዳም ዑስማን ወደይ ናይዚ ተዘርዚሩ ይውዳእኒ። እታ ጓሉ ከም ዝኸፈለትልክ ግን ኣይፈልጥን እዩ ሓቀይ? በየን ኣቢሉ? ንሳ እኮ ክትበኒ ከላ ኣምሒለ ሂባሃኒ። ንባባ ከይትነግርዮ፣ እንተነጊርክዮ ከጥፍኣኒ እያ ኢላኒ። ከብድደ ጎራጎራ ክበሃል ከምዚ እዩ። ንሱ ላዝም ተኸፍሊ ይብለኪ፣ ወታ ጓሉ ከዓ ብልዓክስ ያዕኒ ሓቢኣ ትኸፍለልኪ። ስብሓንላህ። ከብድደ ጎራጎራ። ዋዕ ከብድደሲ ሕብሪ ኣለዎ ማለት ድዩ? ከምኡ ይኮነን ተተወደይ። ኣደ ተወልዶምሲ ገሊኣቶም ብሩኻት ለባማት ተደናገፅቲ ይኾኑ፣ ገሊኦም ከዓ ሕሱማት። ልክዕ ከምዚ ኣካርይኒ ዘሎ ንዓይ ንምባል እዩ። ኦሆ። ተተወደይ። ወይ መባረክ። ዎ ብርሃነ። ከመይ? ከመይ ገ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን፣ ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽም ከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ሂድ ሓንጣል፣ ቅድም ሻሂ ንኽእዘልካ። ደሓን ሻሂ ይጽናሓለይ። እንታይ እዩ መጸውዒኻ? ኦኬ። ኣነ ብዘይ ቁም ነገር ከም ዘይጽዋዓካ ትፈልጥ ኢኻ። እሞ ጉራ እንዲኻ እንዳብዝሓ። ሓንጣል፣ ንዓኻ ዝጠቅም ሒዘልካ መጺአ ከም ዘለኹ ጥራይ ፍለጥ። ብዛዕባ ገንዘብ ድዩ? ኣነ ኣመና ገንዘብ የድልየኒ ኣሎ። ገንዘብ ተበልኻኸ 36,000 እምበሪ። ዋይ፣ ዋይ፣ መህረፍ፣ ዋ፣ 36,000 ደኣ በየን ክርከብ? እምበር ንዓይ ርኢኻ ኣለኻ፣ 30,000 የድልያ ኣሎ። እሞ ብለካ እንድየ ዘለኹ። ናይ ብሓቅኻ ዲኻ? ብለካ እንድየ ዘለኹ። እንካ እስከ። እንካ። ኣንታ እስኻ፣ ኣንታ ቁኑዕ እስኻ፣ በየን መጺኻ? ስማዕ እንዶ፣ ኣነ እኮ ኣብ ግዜ ሽግርካ ኳኔኻ ምዃነይ ባፍለጥ። እሞ ሕራይ እስከ፣ ከመይ ከመይ እስከ? ከመይ ከመይ ዶ? ወይ። እታ ዓጺኻያ ዘለኻ ገዛኻ ብ600 ኢኻ ተካርያ ዘለኻ። ወይ። ኣነ ኸኣ ብ1,500 ንወርሒ ረኺበላ ኣለኹ። ኣብኣ ከለዉ ናይ 2 ዓመት ክኸፍሉኻ እዮም። እወ፣ 36,000 ኣብኣ ከለኻ ትርከብ ኢኻ። ካብዚአን 6,000 ጥራይ ንዓይ ናይ ደላላይ ተኸፍለኒ። ናይ ብሓቅኻ ዲኻ? ኣንታ ኣነ ዘይከውን ዘረባ ከም ዘይዛረብ ትፈልጥ እንዲኻ። ደሓር ከኣ ንስኻ ናይ ሸቐጥ ክእለት ስለ ዘለካ ሪኢኻ ኣለኻ፣ ኣብ ዓመትካ 60,000 ክተብጽሐን ትኽእል ኢኻ። የብጽሐን እወ። ዋ፣ 60 ኣይኮነን፣ ኣነ 120,000 የብጽሐን። ኣንታ ሎሚ እባ ቁም ነገር ኣምጺኻ። ስማዕ እስከ፣ እዚ ገዛ እዚ ብዘይ ቁም ነገር ንኽንደይ ድዩ ተዓጽዩ ዘሎ? እሞ ንሱ ስለ ዝፈለጥኩ እንድየ ኣነ ከምኡ ዝብለካ ዘለኹ። በል ደሓን፣ ኣነ ምስ በዓልቲ ቤተይ ክረዳዳእ። ጽብቕቲ። ንስኻ እዛ ነገር እዚኣ ከም ውድእቲ ውሰዳ። ነቲ ሰብ ከኣ ገንዘብ ቀርብ በሎ። ግዲ የብልካን ብዛዕባኡ፣ እቲ ገንዘብ ደኣ ባዕለይ ከዳልዎ እንድየ ዝብለካ ዘለኹ። ኣፋይ፣ ኣንታ ተሸጊረ ከም ዘለኹ ከመይ ጌርካ ኢኻ ፈሊጥካ ዘለኻ? መስፍን እኮ ሓደ ሓደ ግዜ ቁም ነገር እኮ ኣለካ። እምበርከ ዝበዝሕ ግዜ? ዝበዝሕ ግዜ ደኣ ምህውታት እያ። ሓንጣል ተብዝሖ ዘለኻ። እዚ ዋዛ እንዳምሰልካ ምውጋእ እኮ ተብዝሖ ኣለኻ። ኣንታ ቀሪበ እየ። ዋይ። ስማዕ፣ በል ሎም ምሸት። ሕራይ ሎም ምሸት፣ እንታይ ሎም ምሸት? ናይዛ ኩላ ዝገበርካያ ዓባይ ቁም ነገር ሓደ ሓደ ክብለካ እየ። ኣንታ ካብ ምሸት ትብል ደኣ ሕጂ እንዲ ቃዕቃዕ ኢልና ዘሎ ጎረሮና። ባዕ። ሕራይ ናብታ ንፈልጣ ሓሊፍካ ጽናሕ፣ ኣብኣ ከብዲ ምላሽ ስተ፣ ኣነ ኸኣ ዝሃበኒ ከፍሎ። ባጋ! ከብዱ! ጽቡቕ ዝገብር እኮ ንዑ እዩ ዝሕሾ። ሕጂ እዛ ዝበልክያ ጓል ዋና ገዛኽሲ፣ እዛ ጽብቕቲ ግብራ ኣብ ቅድሚኣ ሓሊፋ ክትጸንሓ እያ። እወ፣ ኣታ ኣነ እውን እኮ ናይ ልበየ ምርቕ ኣቢለያ፣ እሾኻ ይጋእኪ ኢለያ። ጥራይ እግራ ድያ ደኣ ትኸይድ ደኣ እሾኻ ይትውጋእኪ ዝብልኪ? ያ ቴቴ፣ ንነገራት ቃል ብቃሉ እዩ ትረዳእዮ ዓለይከ ኣላ። ኣታ ንስኻ መኣስ ኢኻ ልቢ ትገብር? ምስ ገዘእኩም ዶ? ተተ ወደይ፣ ምርቓ እዩ። ዝኾነ ሽግር ኣየጓንፍኪ ንምባል ኢኹም ኢለያ። ንስኺ ልባ ትሕሻ። ደላ ኣንጻረይ ካብ ትኸውን ነዊሕ ገይራ ዘላ። ኣዴዳ፣ ሓንቲ መዓልቲ ከማን እኮ መሪቕክና ኣይትፈልጣን ኢኻ። ኣየናይ መዓልቲ ጽቡቕ ምስ ገበርካ ኢኻ እሞ ክትምረቕ ቴቴ? እሞ ንዓይ ገንዘብ ኣለኒ ድዩ? ብገንዘብ ጥራይ ኣይኮንካን እኮ ምርቓ ትረኽቦ። ንሰባት ኣኽብሮትን ሓልዮትን እንተጌርካ፣ ንዓበይቲ ካብ ኮፍ ኢልካሉ ዝነበርካ ተሲእካ ኮፍ ተቢልካ፣ ተጸጊሙ ዝመጸካ ሰብ መርሓባ ኢልካ እንድሕር ሽግሩ ፈቲሕካሉ፣ በዚ ምርቓ ትረክብ። ኦይ፣ እሞ ንዓመና ክንደይ ግዜ ሓፍ ኢለ ኮፍ ዘየበልኮ፣ ክንደይ ግዜ ዝተሰከሞ ዘየብረኽዎ። ግን ንሱ መሪቕኒ ይፈልጥኒ። ያ ቴቴ፣ ዓምና መሪቑ ስለ ዘይክእለ። በጎ፣ ዋ፣ ንምርቓ ኸኣ ምኽኣልን ዘይምኽኣልን ኣድልይዎ? የድልዮ እወ። እንታይን ከመይን ንመንን ትብሎ ምፍላጥ የድሊ። ሕጂ ንኣብነት ነደይ ደሃብ መርዓ ከየርእየኒ ተልካያሲ፣ ዋ፣ ምስኣ ዝኸይድ ኣይኮነን። መቸም ለማልም ንዓይ ጥራይ ኢኺ መመሰሊ ትገብርኒ። እወ፣ ኣቲ ኣደይ ደሃብ ኣይኮን ማለት ኣይኮንኩን፣ ንተተ ብቕልል ዝበለ ክርድኦ ደልየ እኮ እየ። እምበርከ ኣደይ ደሃብ፣ ቤሎ ጌርክን ክትምርዓዋ ትደልያ ዲኺ? ዋ፣ ኣበይ እሞ ርከብ እምበር ምባለይቲ ደኣ ጽላእ ዶ ኮይኑ? ዋ፣ መጺኺ ዲኺ? ኣነ ናይ ገዛ እንድየ ተበጊሰ ጸኒሐ። እሂ፣ ደሓን? ደሓን እዩ። ኣንቲ ሓንቲ ገንዘብ ትርከባ ስራሕ ረኺበ እሞ ኣነ ምሳኺ ክላዘብ ደልየ። ኣንታ፣ እዚ ዘለና ገንዘብ ተመስገን ኢልና ከይንበልዖሲ፣ ዋ፣ እንታይ ኮይነ ኢልካ ኢኻ ሃነፍነፍ ትብል ዘለኻ? ገንዘብ እኳ እዩ። ገንዘብ ክንብል ደይኮናን ለይቲ መዓልትን ሓመድ ድፋዕ ቃና ንሰቲ ዘለና። ገንዘብ እንተሎ ኩሉ ነገር ኣሎ። ምስ በዓል ገንዘብ ተላዘብ ክበሃል ኣይሰማዕክን? እንታይ ኮንክ? ህይወት ናይ ደቂ ሰባት እኮ ኣብ ትሕቲ ገንዘብ እኮ እዩ ዝምርኮስ። ኣንታ እንታይ ኢኻ ትብል ዘለኻ? ዋ፣ ብዛዕባ ገንዘብ ጥራይ ምነው ኮይኑ ዘረባኻ? በል እስከ ደሓን እንታይ እዩ እቲ ጉዳይ? ሕራይ፣ እቲ ጉዳይ እንታይ ይመስለካ? ኣነ ጸገም ገንዘብ ከም ዘለኒ ዕሊለኪ ነይረ እንዲ። ሕራይ። ሕጂ 36,000 ካሽ ኣብ ኢድካ ክንበካ፣ እታ ተዓጽያ ዘላ ገዛኻ ከኣ ሃበና እብሉኒ ኣለዉ። ኣየነይቲ ገዛ? እታ ናይ ወይኒ? ንሳ እወ ናይ ወይኒ። እዋ፣ እታ ናይ ሕክምና ከይዳ ዘላ? እወ ንሳ። ትሙ ተሃሉ ዘይፈለጥና ድማ ኣቑሑታ ሒዝና ክንጽበ ኣይኮናን ንብለኩም ኣለኹ። ነቲ ገዛ ኣካሪና ገንዘብና ክንእክብ ኢና። እዋ፣ ምስ መን ተላዚብካ ደኣ ኢኻ ኣብ ውሳነ በጺሕካ? ንርዱእ ነገር ደኣ እንታይ ምልዛብ ደልየ? ኣነ ገንዘብ ተሸጊረ ከም ዘለኹ ነጊረኪ እንድየ ግዲ። እዋ፣ እሞ ገንዘብሲ ጽዒርካ ተምጽኦ እምበሪ ብኸምዚ ጽጉማት ዓሚጽካ ድዩ ዝምጻእ? ዓመጽ ድዩ? ገዛና ዓጽያቶ ናይ ዝኸደት ሰብ ክንሕሉስ፣ ንሕና ንዓና ዘርብሓና ነገር መጺእና ከሎ ብገዛእ ገዛና ንሕና ክንጻገም። ኣቲ ከመይ ዝበልኩ ሰብ ኢኺ ንስኺ? ቁሩብ ልቢ ዶ ትገብሪ ኢኺ? ልቢ ዘይትገብሪ። ኣታ ሓንጣል፣ እስከ ቁሩብ ኮፍ ኢልካ ዝበሃል። ዋ፣ እዛ ነብስኻስ እንታይ ሒዝካላ ኣለኻ ኢኻ? ኣታ ነዛ ጓል ማርያም ብሰላም ትምጻእ ኢልካ ጸሎት ክንዲ ትገብረላሲ ንሞት ትምነ? ሞታ ዶ ተመንያ? እዛ ሰብ እዚኣ ኣምላኽ ይምሓራ፣ ሽዑ ዓቕማ ገዛ ተኻርያ ትነብር። ኣነ ግና ተሰማሚዐሉ እየ እብለኩ ኣለኹ። ንዝፈልጣ ሰብ ከኣ እቲ ንብረት ውሰድዎ ኢለ ኣለኹ። ገዛና ክንካረ። ኣነ ዝብሎ ዘለኻ ኣይሰማምዓሉን እየ። ንገንዘብ ክብል ንድኻ ክብድል ኣይደልን እየ። ንስኺ ደኣ ከምኡ እንዲኺ። መን ድዩ ንዓይ ንድሕሪት ዝመልሰኒ ዘሎ? መሳቶይ ስምራተይ ብመካይን እዮም ዝጻፍዑ ዘለዉ። ንስኻ እውን እኮ እቲ ኣምላኽ ዝሃበካ መንብሮ ኣለካ። ተመስገን ዓቕሊ ምግባር ግን የድልየካ ኣሎ። ከይፈተኹ ከይፈተኹ ካልኦትስ እምበር ካልእ ገይረን ንሰብኡተን ዝሕግዛ ዘለዋ። ንስኺ ግና ዝተፈትፈተ ብልዒ ተባሂልኪ እኳ ንጋዳ። ሕጂ ካልእ ኩሉ ገዲፍኪ ነዚ ንብረት ዝወስድ ሰብ ክመጽእ እዩ። ሃየ ገዛ ኬድኪ መፍትሕ ቀርቢ። ደሓን ይምጻእ ጥራይ፣ በታ ዝመጽኣ ክምለስ እዩ። ኩነታታ ከይፈለጥኩ፣ ህይወታን መታን ከይፈለጥኩ ንማንም ሰብ ንብረት ኣይህቦን እየ። ደሓር ከኣ ንዘይጠቕማ ገንዘብ ክብልሲ ድኻታት ክብድል? ወይ ኣይ ዘይጠቕማ? ኣቲ 36,000 ናቕፋ ዘይጠቕማ? እወ፣ ካብዘን ገንዘብ እዚአን እቲ ካብ ጽቡቕ ተግባር ትረኽቦ ጽድቂ ይዓቢ። እውይ፣ እውይ፣ ኣቲ ንዓኺ ዘማጽኣለይ ሰብስ ከመይ እግሩ ስብር ዘይብላ ዝነበራ ዘረባ በዓል ቃል ኪዳና ዘይትሰምዕ በዓል ቃል ኪዳን። ደሓን፣ ደሓን፣ ደሓን ኢለካ። እሞ እታ ጉዳይ ተወዲኣ እያ። እተን ገንዘብ ኣምጺኽየን እንዲኺ? እወ፣ እንታይ ደኣ ክገብር? ካብ ዘየእቱ ኣትየ ኣምጺኤን ኣለኹ። በሊ፣ እተን ገንዘብ ሃብኒ እሞኒ፣ ኣነ ኸኣ እታ መፍትሕ ከረክበኪ። ሕጂ እታ መፍትሕ ምሳኻ ኣላ? ላላ፣ ገንዘብ ከይሃብካዮ እሞ መፍትሕ ኣይህቡኻን እዮም። ደሓን፣ እምነት እዩ ዝዓቢ። ኣሚነ ክህበካ። እወ፣ ወይለ፣ እንተዘይተኣማሚንና እሞ ክንሰርሕ ኣይንኽእልን ኢና። ደሓር ከኣ መስፍን ኪዲ ሕተትለይ። መስፍን ደኣ ወዲ ኣምላኽ እንዲ ክብሉኺ። ከምኡ ስለ ዝኾንኩ ከኣ እዩ ኩሉ ሰብ ናባይ ዝመጽእ። ደሓን፣ ኣምላኽ ኣሚነ እህበካ። ቆጺርኪ ኢኺ ሓቀይ? ኣጆኺ፣ ተዓዊትኪ ኢኺ። ንዓይ ኣሚኑ ዝመጸ ሰብ ኩሉ ሰብ እዩ ዝሰልጦ። ደቂስኪ ክትሓድሪ ኢኺ። ሳላኻ መስፍን ማዕረ። እወ። መልኣኽ ኮንካ እንዲኻ መጺኻኒ። ኣነ ከምዚ ዝተሸገረ ሰብ ምሕጋዝ ክኾነለይ ጉዳይ። ሰብ ብቕንዕና እንተመጺእኒ፣ ኣነ ኸኣ ብቕንዕና ስለ ዝቐርቦ፣ ቀልጢፉ እዩ ዝሰልጠኒ። ብሩኽ እንዲኻ። ሓቂ ትሓይሽ፣ ኣነ ደኣ ትቕድም ተጠራጢረ ነይረ እየ። እወ። ምስ ረኣኹኻ ደኣ ኣሚነ እምበር። ናይ ብሓቂ ወዲ ዝጊ ኢኻ። እወ። ከመይ መስለኪ? ደላላይ መሮር እንዲ ሽሙ። ኣነሲ ዝኾነ ዘረባ ከናፍሱ ይኽእሉ ብዛዕባ ኣነ ሕማቕ። ግን ንዓይ ዝቐረበኒ ሰብ ጥራይ ዝፈልጠኒ። ኮነ እኳ፣ ሕጂ ጥራይ መስፍነይ መዓስ ኢኻ ተምጻለይ እታ መፍትሕ? እዛ ጥፍጣፍ እዚኣ ከይነቐጸት፣ ሕጂ እዛ ጥፍጣፍ እዚኣ ከይነቐጸት ክንዳት የለካ። ጥራይ ንደዋወል ቀልጥፍና። ሕራይ? ሕራይ። በቃ። ክድውለልካ እየ። ሕራይ። እዋይ ጉድ ስማዕ፣ እዋይ ጉድ ስማዕ። ሕጂ እንታይ ከሰሚዕኺ? እዋይ፣ ኣብቲ ከምዚ ተራእዩ ተሰሚዕና ኣይፈልጥን እዩ። ዋ፣ መቸም ንስኺ ዝኣዝንኺ እኳ ኹን ድያ? ንእግረ መንገደይ ጸኒሑኒ እምበር። እሞ በለ ሕራይ ንገርና፣ እንታይ እቲ ጉዳይ? ኣምናን ኣስመረትንሲ ኣብቲ ኦፊስ ኮይኖም ጮቕ ኢሎም ቋይቑ ኣለዉ። ውይ፣ እቲ እንታይ ረኺቦም ደሓን ደይነበሩን? ዋት ሰብ እንታይ እዩ ዝኸውን ዘሎ? ኣብ ገዝኦም ዘይኮነ ኣለዉ፣ ኣብ ስራሕ መጺኦም ክቋየቑ ኣምሒሩልና ኢሎም ድዮም? እሞ እቲ ዓምና እኮ እዩ ዝጋገ ዘሎ። ነታ ኣብ ገዝኦም ተኻርያ ዝነበረት ብሕክምና ዝገሸትሲ ንብረት ኣውፂና ደርቢና ንካልእ ንካርዮ እኮ እዩ ዝብላ ዘሎ። ዋ፣ ኣቲ ተወሊድዎ ዝሃንጣ ሞታን ሕየታን ዘይፈለጠ ምስኪነይትስ ከምኡ ክገብር? ኣይገርመክን? ናይ ካልእ እንዳጸላእናስ ሕጂ ኸኣ ናይ ዓምና? መቸም ንዓምና ገንዘብ ከጸልሎ እዩ ዝደሊ። ዋ። ያ ጀማዓት ልኬር፣ እዛ ሰብ ኩላ ኛም ኛም ኮይና፣ ሰርቪስ ዘለዋ ቪላ ዘይገበርኩ ትብል፣ ቪላ ዘለዋ ድማ ያኒ ፕላሶ ዘይገበርኩ ትብል። ኣልሓምዱሊላህ ዝብል ተሳኢኑ፣ ምውሳኽ ጥራሕ ኮይኑ ሓሳባት። እዚ በይ ዝግበር ዘመስግኖ ስኢኑ። ዋ፣ ኣቲ እሞ ንምሸቱ ኸ ደኣ? ንምሸቱ ዶ ኢልኪ? ንምሸቱ ደኣ እንታይ ክገብሩ እዮም እንድዒ እምበር፣ ንሕጂ እኮ ተሓራሪቖም እዮም ተፈላልዮም ዘለዉ። ኣብ ሓደ ገዛ ያ ጀማዓት ልኬር፣ ክልተ ነንበይንኻ ዶ ትፍጠር ኢኻ? ሃይረድ፣ ሃይረድ እዩ ዝበሃል። ዕድለኛ እንተዘይኮንካ ደኣ ከምኡ እዩ። እሞ ሄሉ እኮ ኢኻ ተጋጊኺ። እቲ ኢልክስ እንታይ ደኣ ኮንኩም ከ ክትብልዮም ነይርኪ? ዋይ ሰበብ! ኣብ ጉዳይና እንታይ ምልከተክ ተበሉንኻ? እዋይ፣ እሞ ሕጂ ኸ ደኣ ኣስመረት ከ ደኣ ኣላ ድያ ከይዳ እያ? ኣብኡ ኣላ እንዳበኸየት ገዲፈያ። ርጉም ሓንጣል እኮ ስራሒና ኮይኑ እዩ እምበር ስሱዕ ሰብ እዩ። ኣንቲ እሞ እዚኦምሲ ክልተ ጨጉሪ ኣብቂሎም ንኣምላኽ ተመስገን ምበሉ እምበር ከምዚ ክገብሩ? ጥራይ ኢልኪ ጓለይ። ገርም እዩ። ሄይ፣ ከመይ ውዒልክን? ንዕና። ንዓስኪ ንዓኻ ክስዕመኪ። የለይ። እዋ፣ ሎማዓልቲ ደኣ ከመይ እያ? ሎማዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻሪፍለኒ። ይታ፣ እ? ዋ፣ እቲ ገንዘብ ኣምጺእካ ዲኻ? ኣታ ብዛዕባ ገንዘብ ጸገም የለን፣ እቲ ኣቑሑት ኣውጺእካዮ ዲኻ? ደሓን ሕጂ ከውጽኦ እየ። እታ ሰበይተይ ርኢኻ ቁሩብ ሓጎጽጎጽ እንድያ ትብል ዘላ፣ ግን ኣብቲ ቦታ የብላን። ገንዘብ ኣይበልካዮን። ኣታ እዚኣ ብገንዘብ ትሰድዕ ኣይኮነትን ርኢኻ ኣለኻ። ከም ልዕሊ ኣምላኽ እኮ እያ ክትከውን ትደሊ። እታ ልዕሊ ኣምላኽ ደኣ መን ምስ ኮነ እያ ክትከውን ደልያ? ዋ፣ ደሓር ከኣ ስማዕ ኣሎ። ዲል ዲኻ ሂብካያ? ሰበይቲ ደኣ ዝተኣዘዘቶ ክትገብር ኣለዋ እምበሪ፣ እንታይ ማለት እዩ ክንድዚ ኸ? ኣታ፣ እዚ ጉዳይ ርኢኻ ኣለኻ፣ እ? ናይ ክልቴና ስለ ዝኾነ ብሓንሳብ እንተገበርናዮ እዩ ጽቡቕ። ሕጂ ግና ዕጭ እንተ ኢላ እብለካ ኣለኹ፣ ዕጭ እንተ ሓንፊፋ፣ ኣነ ከይደ ናብቲ ገዛ ብትን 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 ኣቢለ እቲ ኣቑሑት ክድርብዮ እየ። ሓንጣል ከይተግድዓኒ፣ ኣነ ገንዘብ ሰብ ሒዘ እየ መጺአ ዘለኹ። ይታ፣ ኣምጺእካ ዲኻ እቲ ገንዘብ? ኣምጺኤ ይብረዮ እንዶ፣ እንድዩ። ኣታ፣ እስኻ ኣንበሳ እንዲኻ እስኻ፣ ሓቅኻ ኢኻ፣ እ? መቸም ኣይትኣምነንን ኢኻ። ኢልካ ከምዚ ንኹሉ ዋላ ነቲ ቁም ነገር ኢኻ ዋዛ ትሓስቦ። ኣታ እስኻ እንዳሓዋወስካ እንዲኻ እስኻ። ቁም ነገርካ ይፍለጥ፣ ሰሓቅካ ይፍለጥ። ሕጂ ጥራይ ተቐናጠፍ። እዛ ሰብ እዚኣ ሪኣ ከናልካ፣ እ? እቶም ሰብ ገዛ ጎትጒቶም ከውጽዋ እዮም ደልዮም ዘለዉ። ሕማቕ እያ ረኺባ ዘላ፣ ሕማቕ ኣይትርከብ። ደሓን ኣነ እዛ ነገር እዚኣ ቀልጢፈ ሕጂ ክውዳእ እየ። ንስኻ ጥራይ ቁሩብ ደቓይቕ ሃበኒ። ሓንጣል ኣብ ጥቕሚ ዝሓለ ኣየድሊ። ተቐላጠፍ በጃኻ ይቐ። ግዲ የብልካ እናበልኩኻ ጥራይ እቲ ገንዘብ ንዓይ ኣረክበና። ሓንጣል፣ ኣብ ቁም ነገር ዋዛ የለን። መፍትሕ ተረክበኒ፣ ገንዘብካ ረክበካ። ተዘየለ። እንታይ ተዘየለ ኢልካ ዘረባ? ከምዚ ናትካ ዘለዎም ነዘን ትሪኤን ዘለኻ ነዚኤን ዝጽበዩ ብዙሓት እዮም። ተስኢልካ ዘይከውን ነይትዛረብ። ኣነ ተሸጊረ ርኢኻኒ ኮይንካ ዲኻ? ኣታ ሓንጣል፣ ዝተሸገረ ከምዚ ዓይነት ዕጢጢ ኣይብልን እዩ ስቕ ኢሉ። በቃ ሕራይ፣ እዘን ገንዘብ ርኢኻ ኣብ ሰዓተን ተረኽባ ገንዘብ። በቃ እሞ ተቐላጠፍ፣ ግዜ ከማን በሊዕኻለይ ንዓይ። በቃ ሕራይ ንኺድ። ንኺድ። ንኺድ፣ ወይለ፣ ሕራይ። ወይለ፣ ሰበይትኻ ከእሚንካያ ዲኻ? ኣታ ግደፋ እንዶ ናታ፣ ግደፋ እንዶ ባዕለይ ኣለኽዎ። ግደፋ እብለካ ኣለኹ። ኣቲ ስሚረይ፣ እንታይ ደኣ ኾንኪ? ኣይደሓናን ዲና? ኣንቲ ምስ ሓወቦኺ እንታይ ደሓን ኣሎ? ዒቕ እኮ ኢልኒ። ሓዳረይ ኣብ ደገ ከም ዝወጽእ ገይርዎ ሓንጣ። ደሓን ኣስሚረይ፣ ኣይተማርሪ። እንታይ እዩ እቲ ሽግርካ? ኣንቲ እቲ ተዓጽዩ ዘሎ ገዛ ናይ ወይኒ ኣቑሑቱ ኣውጺኤ ከካርዮ ይብል ኣሎ። ኣንታይ ኸ ትብሊ? ዋ፣ ዋና ዘይብሉ እሞ ድማ ብሓደራ ዝገደፈቶስ ንብረት ኣውጺኡ ከካርዮ? ኦይ፣ ሓወቦይ እንድዒ እምበር ኣይጠዓየን። እንተስ ጥዕዶ ዘይግበር ይግብር ኣሎ? ከልቢሲ ኣብ ቅድሚኡ ዘላ ስጋ እምበር ኣብ ክሳዱ ዘላ በትሪ ኣይሪኣን እዩ ዝበሃል። ብዘይ ፍቓድ ናይ ሕጊ እሞ ድማ ብኢደ ዋኒን ንብረት ከውጽእ ብሕጊ ከም ዘሕትት ኣይፈልጥን እዩ ማለት ድዩ? ኣበይ ኢልዎ እሞ? ንባዕሉ ልቢ ዘይብሉሲ ልቢ የብላን ኢሉ ከዓ ጸርፈኒ። ወይ ጉድ! ፍሉጥ፣ ፍሉጥ፣ እዛ ጉዳይ መስፍን እዩ ሕሹኽ ኢልዎ ዘሎ። ፍሉጥ። ዕድመ ሙሉእ ብሓደ ርሙስ ደላላይ ክምራሕ ክነብር። ዋይ! ደሓን፣ ደሓን፣ ደሓን ኣስሚረይ፣ ንስኺ ትሸገሪ። ንሓወቦይ ከዓ ባዕለይ ቀስ ገይረ ክረድኦ እየ። ጸገም ዝበሃል የብሉን። ኦይ፣ ኣንቲ እዚ ኣበይ ክርዳእ? ብገንዘብ ጥፉእ ልቢ እንድዩ። ግን ደሓን፣ ንወይኒ ጓል ሓፍታ ደዊለላ ኣለኹ፣ ሕጂ ምጸኒ ኢለ። ጽቡቕ ጌርኪ። ወይ ኣዝመራየ፣ ኣብዚ ቀረባ ዲኺ ጸኒሕኪ? ከመይ ቀኒኺ? ደሓን ኢና፣ ኣምላኽ ይመስገን። ደሓን ዲኹም? ተጣፊእና እንዲና። እዋ፣ እወ። ወይኒ ካብ ትገይሽ እንድያ ህልም ኢልኪ ጠፊእኪ። ኣራኽቦ እንዲ ተሳኢኑ እምበር፣ ካብ ምዝካር ዶ ዓዲ ውዒልና ኢልክና? እዋይ፣ ንስኺ ሓቅኺ። ስምዒ እንዶ ክሓተኪ። ብዛዕባ ወይኒስ ቁሩብ ደሓን ዶ ኣለኩም? ወይኒ ደሓን እያ። ሕጂ ደኣ ሓወያ። ኣብ ሳልስቲ ክትኣቱ እያ። እዋይ ተመስገን። ኣሰይ፣ ኣምላኽ ምሒርዋሲ ክትመጽእ እያ። ናይ ብሓቂ ሓዋስ ድሮ ክትኣቱ እያ? ኣቲ ስሚረይ፣ እንታይ ዝበሎ ኣጋጣሚ ደኣ እዩ እዚ? ዝገርም። እምበር ንኢዳ ኣይትጸግበኩምን እያ። ብሩኻት ገዚኣ ትብለኩም። ወይ፣ እንታይ ጌርና ኣላ? ኣንቲ፣ ንስኺ ኸ? ኣብዚ ዓዲ ድምር ኣለኺ ኢኺ? ኣለኹ። ሎሚ ገዛ ኮይኑ ዘመድ። ካብን ናብን ክንከላበት ከፊልና። ገዛ ክራይ ማለት ድዩ? ገዛ ክራይ። ንኹልክን ኣካረይተይ ውጽልና ኢሎምኒ፣ ጽብብ ኢላትኒ እያ ቀንያ። ሕጂ ደኣ መስፍን ሽሙ ፍሉጥ ደላላይ ተስፋ ሂብኒ ኣሎ እምበር። መስፍን ዲኺ ዝበልኪ? እወ መስፍን፣ 36,000 ናቕፋ ናይ 2 ዓመት ጨቖቕ ኢለ ዘጠራቐምክወን ንግፍ ኣቢለ ሂበዮ። እውይ ሓፍተይ፣ በሊ በሊ ገንዘብኪ ብኣጋ ኣክብዮ። ዋ። በሊ ክትፈልጢ፣ እዛ ገዛ ዘምጻልኪ ዘሎ ናይ ወይኒ ሓትነኺ እያ። ሃቡኒ! ሃቡኒ! ሃቡኒ እባ፣ ሃቡኒ! ኣንታ ናይዝጊ፣ ናይ ምንታይ መዋውዒ ደኣ ኣሎ እዚ? እዚ ናይ ኢንሹራንስ መድሕን ህይወት እተው ዝብል ዘሎ ጎስጓስ እዩ ተወልደ። ወዳኢ ተኸ! ኣንታ መድሕን ህይወተይ ደኣ ኣብ ትሕቲ ፈጣሪ እንዳኣላ። እንታይ ዘረብኡ እዩ እዚ? ውኽውኽ እንዶ ኣይትበል፣ ዘረባ ሓዘኒ። ሒዘካ ኣለኹ እስኪ በል። ወዝቢ ኮይኑ፣ እንተስ ብሕማም፣ እንተስ ብድንገት፣ ሃንደበት፣ ህይወትካ ምስ ትስእን፣ ወዳኢ ተኸ! ብድሕረኻ ንስድራ ቤትካ ዝወሃቦም ገንዘባዊ ሓገዝ እዩ። መደላደሊ ናብርኦም ድማ ኮኖም። እንታይ እየ ዝገብር ዘለኹ? ኣይትርእየንን ዲኻ ዘለኻ? ሃቡኒ! መደልደሊ ናብራ ደቀይ ደይኮንኩን ዝሓክኽ ዘለኹ። እዚ ዕድል እዩ። ኢንሹራንስ ግን ርጉጽ እዩ። ሎሚ ጽባሕ ክብል ግዳ ከይኣተኹ ግዜ በሊዐ። ወቕዕ ልቢ እኮ ኣጥርየ። ኣንታ ካባይ ዝጥዕ ሰብ ዶ ነይሩ እዩ? ኣይነበረን፣ ኣይነበረን። ወይ። በል ንኺድ ንዓናይ። ንዓናይ ንኺድ። ዋ፣ ናይዝጊ! ናይዝጊ! ናባይ ዋላ ናብ ኣቦይ ዝጊ? ታክሲ! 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 ኣጆኻ፣ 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 ናይዝጋው! ኣጆኻ፣ ተሓግዘና ነታ ዓቕላ! ኣጆኻ፣ ኣጆኻ! ወይ መከራ ተይመሰለ! ንዕኡ ኖሮታ፣ ብድሕሪኡ ኸኣ ንዓይ ንኢንሹራንስ ኣብጽሓኒ። ንስኻ ዲኻ ደፋፊእካ ዘይግቡር ግብሪ ከም ዝገብር ትገብሮ ዘለኻ? ደሓን፣ ሕጂ ንዕናይ እሞ ገዛ መፍትሒ ኣረክብኒ። እንታይ ኸ ዘይዙርብ ትዛረብ ዘለኻ? መስፍን እኳ ህይወቱ ገንዘብ እዩ። ብሃሰሰ ለባም ኣይትኺድ ኢለካ ነይረ። ኣስመረት ዘረባ ከደክሎ። ኣነ ንረብሓኹም ኢለ እየ ገይረ። ኣክንዲ ገንዘብ ሒዘልኩም ዝመጻኹም? ሽጋር እባ ሒዝካና መጺኻ? እወ፣ እንታይ ኣለካ ኢኻ ኣብ ገዛና ትድልል? እንተ ደሊኻ ኣብ ደገ ኸደ ትድልል። ኣነ መስርሐይ ስለ ዝኾነ ኣብ ድላየይ ክገብሮ እኽእል እየ። ዋ፣ መስፍን፣ ትብሎ ዘለኻ ርዳእካ ኣሎ ድዩ? ኣብ መንጎ ሰብ ሓዳር እኮ ኢኻ ትኣቱ ዘለኻ። ኣንቲ እሞ ንረብሓኹም ኢለ እኮ እየ ዝገብሮ ዘለኹ። እዚኣ ግን ረብሓ ዝፈልጥ ሰብ ኣይኮነትን። ደሓን፣ ደሓን። ንዕናይ ገዛ ሕጂ፣ ንዕናይ ገዛ መፍትሒ ኣረክብኒ። ኣይከይድኒ፣ ኣይከይድኒ ይብለካ ኣለኹ፣ ኣይከይድኒ። ዋ፣ ኣንታ ሓወቦይ ተኾንካ ኢኻ ህድእ ዘይትብል። ኣብ ቅድሚ ሰብ፣ ሰብ ከ እንታይ ክብለና ኣይትብልን ዲኹም? ኣይትኸድን ኢኺ። መስፍን፣ ሕጂ ዘረባ ገዲፍካ ገንዘበይ ኣብ ኢደይ ኣረክበኒ። ስለምንታይ ደኣ ገንዘብኪ ዘረክበኪ? ደሓን፣ ደሓን፣ ኩሉ በጺሐ እየ። እቲ ከተካርየሉ ዝሓሰብካ ገዛ፣ ገዛ ወይኒ ሓትነይ እዩ። ተኻራይት እናሃለወት ኣብ ርእሲኣ ክካረ ስለ ዘይክእል ገንዘበይ ጥራሕ ሃበኒ። እ? ዋ፣ ንስኺ ታወይቲ ዲኺ? ኣቶ ሓንጣል፣ ኣይተለልዩኒን ኢኹም ደኣ እምበር፣ ኣነ እኮ ንወይኒ ጓል ሓፍታ እየ። ወይኒ፣ ወይኒ፣ ንወይኒ ጓል ሓፍታ ክትጽኢ? ወይ ንወይኒ ጓል ሓፍታ ደኣ ኣስመራ እንዲ ሽማ? እሞ ኣነ እንዲ ኣስመራ። ውይ፣ ኣሻብኪ ደኣ ተቋቒኺ። እ? ስምዒ እባ፣ ኣበይ ኣላ እዛ ሰብ እዚኣ? ወይ ደኣ ጉዳይ ዓጢጥኒ እምበር፣ ንሳስ ገዛ ነጋጊፍኪ ጽንሒ ኢላትኒ ነይራ። ወይነይ ከኣ ኣብ ሳልስቲ ክትኣቱ እያ። እ? ኣብ ሳልስቲ ክትኣቱ? ውይ፣ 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 ኣነስ እንታይ ትገብሮ? ስማዕ፣ ኣታ ንስኻሲ መዓስ ኢኻ ሓንቲ መዓልቲ ንስኻ ዘምጻእካያ ነገር ቀኒዓ ዘይትፈልጥ ኣታ? ኣነ ኸኣ ግድን። ኣበይ እሞ ትሰምዕ? ምስ ንፋስ ኣይትኺድ ኢልናካ። ኣቲ ሰብሲ፣ መስፍን ዝብልዎ ሰብ ዶሮና ተጎጓ ኣባ ኮቦራ እዩ። ወይ።